ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሰዓት ንኣኺሉ ንሎሚ ሰሉስ 18 መስከረም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። መራሕቲ ኤርትራን ጅቡትን ኣብ ጅዳ ተራኺቦም። ፕረዚደንት ኢሳያስ ኣፈወርቂ ምስ ወራሲ ዓራት ስዑዲ ኣብ ምድንፋዕ ክልተኣዊ ምትሕግጋዝ ዘትዩ። ኣብ ንኡስ ዞባ ዓረዛ ምርጫ ኣመሓደርቲ ከባቢ ይካየድ ኣሎ። ኣብ ናይጄርያ ብሓደጋ ዕልቕልቕ ልዕሊ 100 ሰባት ሞይቶም። ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኦም ኣቑሑ ቻይና ቀረጽ ወሲና። ፕረዚደንት ደቡብ ኮርያ ምስ ሰሜን ኮርያዊ መዘንኡ ንምርኻብ ከተማ ፒዮንግያንግ ኣትዩ። ፕረዚደንት ኢሳያስ ኣፈወርቅን ፕረዚደንት ሪፖብሊክ ጅቡቲ እስማዒል ዑመር ገለን ትማሊ 17 መስከረም ኣብ ሰዓታት ምሸት ኣብ ጅዳ ስዑዲ ዓረብ ተራኺቦም ዝሓለፈ ምዕራፍ ዓጽዮም ኣብቲ ነባር ሕውነት ዝተመስረተ ሓድሽ ምዕራፍ ምትሕግጋዛዊ ዝምድና ክኸፍቱ ተሰማሚዖም። ክልቲኦም መራሕቲ ብተወሳኺ ናብዚ ምዕራፍ ንኽበጽሑ ዓቢ ግደ ንዝነበሮም ንጉስ ሳልማን ቢን ዓብድልዓዚዝን ወራሲ ዓራት ስዑድያ መሓመድ ቢን ሳልማንን ኣመስጊኖም። ድሕሪ እዚ ርክብ ኣብ ዝተኻየደ ጋዜጣዊ መግለጺ ሚኒስተር ጉዳያት ወጻኢ ስዑድያ ዓድል ኣልጁቤር ንክልቲኤን ሃገራትን መራሕተንን ዮሃና ኢሉ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ጅቡቲ ኣሰይድ ማሕሙድ ዓሊ ዩሱፍን ድማ ኣብ መንጎ ክልቲኤን ሃገራት ሓድሽ ምዕራፍ ከም እተኸፍተ ብምግላጽ ንኣበርክቶ ንግስነት ስዑዲ ዓረብ ኣመስጊኖም። ከም ዝዝከር መራሕቲ ኤርትራን ሶማልን እውን ዝምድና ኤርትራን ጅቡቲን ናብ ንቡር ንምምላስ ዓቢ እጃም ኣበርኪቶም እዮም። ብሚኒስተራት ጉዳያት ወጻኢ ኤርትራ፣ ኢትዮጵያን ሶማልያን ዝቖመ ሓባራዊ ኮሚቴ ብ6 መስከረም ናብ ጅቡቲ ብምኻድ ምስ ፕረዚደንት እስማዒል ዑመር ገለ ምርኻቡ ይዝከር። ፕረዚደንት ኢሳያስ ኣፈወርቂ ምስ ወራሲ ዓራት ምኽትል ኣቦ ወንበር ባይቶ ሚኒስተራትን ሚኒስተር ምክልኻልን ንግስነት ስዑዲ ዓረብ ኣሚር መሓመድ ቢን ሳልማን ቢን ዓብድልዓዚዝ ተራኺቡ ዘትዩ። ኣብቲ ትማል 17 መስከረም ኣብ ሰዓታት ድሕሪ ቀትሪ ኣብ ጅዳ ኣብ ዝርከብ ቤተ መንግስቲ ዝተኻየደ ርክብ ፕረዚደንት ኢሳያስን ኣሚር መሓመድን ኣብ ምዕባል ክልተኣዊ ምትሕግጋዝ ከምኡ እውን ኣብ ዞባና ንሓባራዊ ስግኣታት ኣብ ምምካት ንዝርከብ ዘሎ ኣሳልጦን ዝተመዝገበ ዓወታትን ብሰፊሑ ዘትዮም። ኣብ ርእሲ እዚ እውን ልምዓትን ጸጥታን ዞባ ቀይሕ ባሕሪ ንምውሓስ ክውሰዱ ብዛዕባ ዝግብኦም ስጉምታት ተመያይጦም። ኣብቲ ርክብ ላዕለዎት ሰበ ስልጣን ኤርትራን ንግስነት ስዑዲ ዓረብን ተረኺቦም ነይሮም። ንጉስ ስዑድያ ሳልማን ቢን ዓብድልዓዚዝ ብ16 መስከረም ኣብ ጅዳ ኣብ ዝወደቦ ስነ ስርዓት ምጽንባል ስምምዕ ሰላም ኤርትራን ኢትዮጵያን ንፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፖብሊክ ኢትዮጵያ ዶክተር ኣብይ ኣሕመድን ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰዶ ተበግሶ ናይ ንግስነት ስዑድ ዓረብ ዝለዓለ ኒሻን ንጉስ ዓብድልዓዚዝ ከም ዝሸለሞም ይፍለጥ። እዚ ከምዚ ኢሉ እንከሎ ፕረዚደንት ኢሳያስ ኣፈወርቅን ኣብ ስዑድያ ዘካየዶ ናይ ክልተ መዓልታት ናይ ስራሕ ምብጻሕ ፈጺሙ ትማሊ 17 መስከረም ምሸት ናብ ሃገሩ ተመሊሱ። ኣብ 22 ምምሕዳራት ከባቢ ንኡስ ዞባ ዓረዛ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ይካየድ ኣሎ። ኣካያዲ ስራሕ እቲ ንኡስ ዞባ ኣቶ መንግስ ዘሚካኤል ንኣገባብ ምርጫን ሕጋጋቱን ኣብ ዝሃቦ መብርሂ፣ ዝምረጹ ን3 ዓመታት ዘገልግሉ ምዃኖም ጠቒሱ፣ ህዝቢ ብተወፋይነት ዝሰርሑ ክመርጽ፣ ንዝመረጾም ህዝቢ ብተወፋይነት ዓረብ ተራኺቦም ዝሓለፈ ብልዑል ተሳትፎ ህዝቢ ኣብ መላእ እቲ ንኡስ ዞባ ዝካየድ ዘሎ ምርጫ ብዝተወጠነ መደብ ይሰላሰል ከም ዘሎ፣ ዛጊት ከኣ 10 ምምሕዳራት ከባቢ ከም ዝመረጻ ወኪል ኤሪና ሓቢሩ። ነበርቲ ኣብ ዝሃብዎ ርእይቶ፣ ዝካየድ ዘሎ ልምዓታዊ መደባት ንምዕዋት ምስ ዝመረጽዎም ኣመሓደርቲ ሓቢሮም ክሰርሑ ቅሩብነቶም ድሕሪ ምርግጋጽ፣ ክሳብ 15 ዓመትን ልዕሊኡን ዘገልገሉ ስለ ዘለዉ ክሕሰበሉ፣ ኣነባበርቲ ዓዲ ድማ ንዝተሰከምዎ ሓላፍነት ብግቡእ ንኽፍጽሙ ምሉእ ስልጣን ክወሃቦም ዝብሉ ሓሳባት ኣቕሪቦም። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተኸታተልቲ፣ ዜና ወጻኢ ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምሳና ጽንሑ። ብ17 መስከረም ኣብ ማእከላይን ደቡባውን ሸነኻት ናይጄርያ ዝወቕዐ ዝናብ ብዘስዓቦ ዕልቕልቕ ብውሕዱ 100 ሰባት ሞይቶም። በቲ ባህርያዊ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝሓበረ በረ ውሳነ ኣብ መንጎ ክልቲአን ሃገራት ንዝጸንሐ ንግዳዊ ዘይምቅዳው መሊሱ ከጋድዶ ከም ዝኽእል ብኣግኡ ተኣሚቱ ኣሎ። በቲ ስጉምቲ ዝተቖጥዐት ቻይና ንሓረስቶት ኣሜሪካ ብኣሉታ ዝጸሉ ቀጥታዊ ተመጣጣኒ መልሰ ግብሪ ከም እትህብ ሓቢራ ኣላ። ይኹን እምበር ፕረዚደንት ትራምፕ ቻይና መልሰ ግብሪ እንተሂባትሉ ኣብ ሙሉእ እታው ኣቑሑኣ ወሰኽ ታሪፍ ሰባት ይጠቕሱ። ፕረዚደንት ትራምፕ ሃገሩ ምስ ቻይና ከተካይዶ ኣብ ዝጸንሐት ንግዳዊ ልውውጥ ናይ ልዕሊ 370 ቢልዮን ዶላር ንግዳዊ ሕጽረታት ከም ዝሰዓበላ እዩ ዝገልጽ። ሎሚ 18 መስከረም ከተማ ፒዮንግያንግ ኣትዩ። ቀንዲ ዕላማ ናይዚ ካብ 18 ክሳብ 20 መስከረም ዝካየድ ርክብ ንሓውሲ ደሴት ኮርያ ካብ ኒውክለሳዊ ኣጽዋር ነጻ ንምግባር ኣቐዲሙ ዝተበጽሐ ስምምዕ ንምቅልጣፍ ምዃኑ ተገሊጹ። መራሕቲ ክልቲአን ሃገራት ኣብዚ ዓመት እዚ ንሳልሳይ ግዜኦም ይራኸቡ ምህላዎም ዘመልከቱ ጸብጻባት እቲ ርክብ ተራኺቡ ምዝታዩን ኒውክለሳዊ መሳለጥያታት ሃገሩ ንምዕናው ከም እተሰማምዐን ይዝከር። ሰሜን ኮርያ ነቲ ዝበጽሓቶ ስምምዕ ተተግብር ከም ዘላ እኳ ክትሕብር እንተጸንሐት፣ ኣሜሪካ ግን ብጉዳይ ኒውክለሳዊ መደባት እታ ሃገር ስግኣታት ትገልጽ ኣላ። ወተሃደራዊት ነፋሪት ሩስያ ብ17 መስከረም ኣብ ክሊ ኣየር ሶርያ ከም እተሰወረት ሚኒስትሪ ምክልኻል ሩስያ ሓቢሩ። እታ 14 ሰባት ኣሳፊራ ዝነበረት ነፋሪት ዛጊት ጠንቁ ብዘይተነጸረ ምኽንያት ካብ ራዳር ከም እተሰወረት ዝሕብር እቲ ሚኒስትሪ ኣብ ማእከላይ ባሕሪ ወዲቓ ከም እትኸውን ኣሚቱ ኣሎ። እታ ነፋሪት ኣብ እተሰወረትሉ እዋን እስራኤል ኣብ ልዕሊ ዕላማታት ሶርያ ደብዳብ ሚሳይል ከም ዘካየደት እዩ ዝቃላሕ ዘሎ። ይኹን እምበር እስራኤል ብዛዕባ እቲ ጉዳይ ዝሃበቶ መግለጺ የለን። መንግስቲ ሶርያ እውን ብዛዕባ ምውዳቕ ናይታ ነፋሪት ይኹን ጠንቁ ብዝምልከት ሓበሬታ ዛጊት ኣይሃበን ዘሎ። እዚ ከምዚ ኢሉ እንከሎ ሩስያን ቱርክን ኣብ ዞባ ኢድሊብ ናይ ሶርያ ካብ ውግእ ነጻ ዝኾነ ዞባ ንምምስራት ተሰማሚዐን። እቲ ስምምዕ ፕረዚደንትታት ክልቲአን ሃገራት ትማሊ 17 መስከረም ኣብ ሩስያዊት ከተማ ሶቺ ኣብ ዘካየድዎ ርክብ እዩ ተበጺሑ። እቲ ካብ 15 ጥቅምቲ ዝትግበር ስምምዕ ሽበራውያንን በርጌስ ኣባላት ስድራ ቤቶምን ካብቲ ዞባ ክወጹ ንምሕጋዝ ዝዓለመ እዩ። ኣቐዲሙ ኣብ ደቡባውን ምዕራባውን ሸነኻት ሶርያ ተመሳሳሊ ዞባ ተመስሪቱ ምንባሩ ይፍለጥ። ሩስያ፣ ቱርክን ኢራንን ዝሓለፈ ቀረባ መዓልታት ኣብ ጣህራን ኣብ ዘካየድኦ ስሉሳዊ ርክብ ተኹሲ ንምቁራጽ ኣብ ዝብል ጉዳይ ኣብ ስምምዕ ክበጽሓ ከም ዘይከኣላ ጸብጻባት የረድኡ። ቱርኪ ኣብቲ ዞባ ዝካየድ ዘሎ ደብዳብ ዘለዋ ተቃውሞ ክትገልጽ ምጽንሓ ይፍለጥ። ንቅልውላው ሶርያ ብዝምልከት ክካየድ ዝጸንሐ ርክባት ዛጊት ዝጥቀስ ፍረ ክርከቦ ኣይተኻእለን ዘሎ። ጃፓን ንጉዳይ ባሕሪ ደቡባዊ ቻይና ዘጋድድ ንጥፈታት ተካይድ ኣላ ክትብል ቻይና ወቒሳ። ቻይና ነዚ ወቐሳ እዚ ዘቕረበት ጃፓን ኣብ ከባቢ እቲ ንሓያሎ ሃገራት ዘከራኽር ማያዊ ኣካል ሳብማሪናት ዝሳተፍኦ ዘለዋ ወተሃደራዊ ልምምድ ድሕሪ ምጅማራ እዩ። ሚኒስትሪ ጉዳያት ወጻኢ ቻይና እቲ ልምምድ ንጸጥታ እቲ ከባቢ ብኣሉታ ክጸልዎ፣ ኣብ መንጎተን ብእጀታ ዝማጎታ ዘለዋ ሃገራት ተፈጢሩ ንዘሎ ዘይምቅዳው ድማ ከጋድዶ ከም ዝኽእል ብ17 መስከረም ኣብ ዘውጽኦ መግለጺ ኣፍሊጡ። ይኹን እምበር ኣብቲ ከባቢ ኮለላታት ከተካይድ መሰል ከም ዘለዋ እትሕብር ጃፓን፣ እቲ ልምምድ ንጸጥታዊ ማያዊ ኣካላት ብኣሉታ ከም ዘይጸሉ ገሊጻ ኣላ። ቻይናን ጃፓንን ብጉዳይ እጀታ ምብራቓዊ ባሕሪ ቻይና ተፈሓፊሐን ቅድሚ ምውጻኣ ንግዳዊ ስምምዕ እንተዘይከቲማ ኣብ ቁጠባዊ ጸገም ከይትወድቕ ኣህጉራዊ ማዕከን ገንዘብ ስግኣቱ ገሊጹ። እታ ሃገር ንግዳዊ ተነጽሎ ከጋጥማ ከም ዝኽእል ዘጠንቀቐ እቲ ማዕከን፣ ቀዳመይቲ ሚኒስተር ተሬዛ መይ ኣብዘን ተሪፈን ዘለዋ ኣዋርሕ ኣብ ስምምዕ ክትበጽሕ ኣተሓሳሲቡ ኣሎ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘካየድኦ ተደጋጋሚ ርክባት ዛጊት ፍረ ከም ዘይተረኽቦ ጸብጻባት የረድኡ። ብዘይካዚ ብሪጣንያ ካብቲ ሕብረት ቅድሚ ምውጻኣ ካሕሳ ክትከፍል ከም እትግደድ ይግለጽ። ኣብ ወርሒ መጋቢት 2019 ካብቲ ሕብረት ጠቕሊላ ክትወጽእ መዲባ ዘላ ብሪጣንያ፣ ዲፕሎማስያዊ ዝምድናኣ ምስ ካልኦት ሃገራት ንምምዕባል ትሰርሕ ከም ዘላ ይፍለጥ። ፓሪስ ርእሰ ከተማ ፈረንሳ፣ ብራስለስ ርእሰ ከተማ ቤልጅምን ብከላ ኣየር ንምንካይ ብ16 መስከረም ኣብ ጎደናታት ምንቅስቓስ መካይን ከልኪለን ውዒለን። በቲ ስጉምቲ መጠን ብከላ ኣየር ተን ከተማታት ብገምጋም ብ25 ሚእታዊት፣ ብከላ ድምፂ ድማ ብ20 ሚእታዊት ከም ዝጎደለ ጸብጻባት ሓቢሮም። እቲ ዝተወስደ ተበግሶ ኣካል ናይቲ ምንቅስቓስ መካይን ንምንካይ ዓመታዊ ክካየድ ዝጸንሐ ስጉምታት ምዃኑ ዝገልጹ ኣመሓደርቲ ናይተን ከተማታት፣ ወርሓዊ ሓደ መዓልቲ ንምግባሩ መደብ ከም ዘሎ ኣረዲኦም። ነቲ ተበግሶ ዝነኣዱ ነበርቲ ከተማታት ፓሪስን ብራስለስን ብወገኖም፣ ካልኦት ከተማታት ኤውሮጳ ክስዕብኦ ጸዊዖም ኣለዉ። ኣብ ዓበይቲ ከተማታት ኤውሮጳ ብሓፈሻ፣ ከተማ ፓሪስ ድማ ብፍላይ ዝርአ ዘሎ ብከላ ኣየር ጠንቂ ጥዕናዊ ጸገማት ይኸውን ከም ዘሎ ይግለጽ። ከተማ ፓሪስ ነቲ ሓደገኛ ተርእዮ ንምቁጽጻር ካብ 2024 ንደሓር ብነዳዲ ዝንቀሳቐሳ መካይን ክትክልክል ወጢና ከም ዘላ ይሕበር። መበል 14 ኣህጉራዊ ምርኢት ንግዲ ትማሊ 17 መስከረም ኣብ ሰሜን ኮርያ ተኸፊቱ። ኣብዚ ኣብ ከተማ ፒዮንግያንግ ዝካየድ ዘሎ ንኣስታት ሓደ ሰሙን ዝቕጽልን ምርኢት ካብ ዝተፈላለያ ሃገራት ዝመጻ ትካላት ፍርያተን የላልያ ኣለዋ። እዚ ምርኢት እዚ ንቁጠባ ሰሜን ኮርያ ብእወታ ዝጸሉ ኣብ ርእሲ ምዃኑ ንፖለቲካዊ ምስሊ እታ ሃገር ኣብ ምምሕያሽ እውን ተርኡ ከም ዝጻወት ተንተንቲ ይገልጹ። እቲ ኣህጉራዊ ምርኢት ክሳብ 21 መስከረም ክፉት ኮይኑ ክጸንሕ እዩ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፎኖ ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ፣ ምክትታልኩም ብኽብሪ ንዕድም። ኤርትራ ኣብ ኣኼባ ኣባላት ቦርድ ኦስማ ተሳቲፋ። ኣኼባ ኣባላት ቦርድ ውድብ ወተሃደራት ስፖርት ኣፍሪቃ ማለት ኦስማ ኣብ ሃገረ ሴኔጋል ተኻይዱ። ኣብቲ ካብ 9 ክሳብ 16 መስከረም 2018 ኣብ ከተማ ዳካር ዝተሰላሰለ ኣኼባ፣ ካብ 20 እዋናውያን ኣባላት ቦርድ ውድብ ኦስማ 14 ሃገራት ተረኺበን ነይረን። ኤርትራ ብሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ዋና ወኪል ኣብቲ ውድብን ኮሎኔል ሰሎሞን ስዩም ዝመርሖ ልኡኽ ተወኪላ እያ ተሳቲፋ። ሓለቓ ጠቕላሊ ስታፍ ሓይልታት ምክልኻል ሴኔጋል ጀነራል ቹከ ጉየየ ኣብ መዛዘሚ ተረኺቡ ኣብ ዘስምዖ ቃል፣ ውድብ ወተሃደራት ስፖርት ኣፍሪቃ ንኣፍሪቃውያን ወተሃደራት ኣብ ስፖርታዊ መኣድን ንምርኽኻብን ሓድነት ሃገራት ኣፍሪቃ ክውን ንምግባርን ዝገብሮ ዘሎ ተበግሶ ብዝለዓለ ክቕጽሎ ኣዘኻኺሩ። ብዘይካዚ ኣታዊታት እቲ ውድብ ንምዕባይ ዝሕግዝ ኣርእስትታት ኣብ ዝተላዕለሉ፣ ሃገራት ዓመታዊ ክፍሊት ኣባልነት ኣብ ምፍጻም ዝምስገን ተበግሶ ይወስዳ እኳ እንተለዋ፣ ኣታዊታት ንምዕባይ መታን ክከኣል ግን ደረጃ ክፍሊት ኣባላትነት ኣብቲ ካብ 3 ክሳብ 10 መጋቢት 2019 ዝካየድ ሻድሻይ ሓፈሻዊ ጉባኤ ኦስማ ክዝረበሉ ምዃኑ ተኣሚሙ። ኣኼበኛታት ኣብ ዞባ ቀርኒ ኣፍሪቃ ተፈጢሩ ንዘሎ ሃዋሁ ብምንኣድ ንተበግሶ ኤርትራን ኢትዮጵያን ሞጒሶም። ኣብ መወዳእታ ካብ 3 ክሳብ 10 ሕዳር 2018 ኣብ ኣልጀርያ ዝካየድ ውድድር መኸተ ጉስጢ፣ ካብ 8 ክሳብ 13 ሕዳር ኣብ ኣንጎላ ኣብ ዝካየድ ውድድር ጉያ ሞሮሲዝም፣ ከምኡ ድማ ካብ 9 ክሳብ 22 ታሕሳስ 2018 ኣብ ኬንያ ኣብ ዝወሃብ ስልጠና ደያኑ መኸተ ጉስጢ ኣባል ሃገራት ኦስማ ብንጥፈት ክሳተፋ ምድላዋተን ከጻፍፋ ተሓቢሩ። ክረምታዊ ውድድር ባይታ ቴኒስ ህጻናት ዞባ ማእከል ብቕድሚ ትማሊ ሰንበት ተዛዚሙ። ኣብዚ ንክልተ ኣዋርሕ መመላእታ ኣብ ደንበ ሰምበል ክካየድ ዝጸንሐ ክረምታዊ ውድድር ልዑል ተሳታፍነት ደቂ ኣንስትዮ ዝተረኣየ ነይሩ። ኣብ ክሊ ዕድመ 11ን 12ን ከምኡውን 13ን 14ን ብጠቕላላ 58 ደቂ ኣንስትዮን 44 ደቂ ተባዕትዮን ክሳተፉ ቀንዮም ኣለዉ። እዞም ክሳብ መዛዘሚ ዝበጽሑ ህጻናት ሓጋይ ሙሉእ በብክለቦም ተጠርኒፎም ዝተጻወቱ እዮም። እዚ ካብ ናይ ዓሚ ዝበለጹ ህጻናት ዝተረኽብዎ ናይ ሎሚ ዓመት ናይ ግራስሩት ውድድር ካብ ግዜ ናብ ግዜ ኣተባባዒ ውጽኢት ይርከቦ ከም ዘሎ ኣካየድቱ ይሕብሩ። ኣብ መወዳእታ ዝተገብረ ናይ መጻረዪ ውድድር ድማ ኣብ ናይ ፍርቂ ሚኒ ሕውስዋስ ቤትኤል ዳንኤል፣ ዲታና ቢንያም፣ ማርኮ ፍራንኮ ክዕወቱ እንከለዉ፣ ኣብ ሚኒ ጾታ ደቂ ተባዕትዮ ቀዳማይ ማታን ነኣምን፣ ካልኣይ ብሩኽ ተስፋኣለም፣ ካብ ደቂ ኣንስትዮ ቀዳመይቲ ኒሻን ኣስፍሃ፣ ካልኣይቲ ኒሻን ኣስመሮም፣ ሳልሰይቲ ድማ ኢቫና ዳንኤል። ኣብ ቤዝ ደቂ ተባዕትዮ ቀዳማይ ብሩኽ መዋእል፣ ካልኣይ ኣሎኒ ኣብ ነኣምን፣ ሳልሳይ ፍስሃ በረኸት። ኣብ ተመሳሳሊ ውድድር ጾታ ደቂ ኣንስትዮ ቀዳመይቲ ሜላ ሲና፣ ካልኣይቲ ሰላም ተወልደ መድህን፣ ሳልሰይቲ ሳሮን ልኡል። ኣብ ካልእ ቤዝ ደቂ ተባዕትዮ ቀዳማይ ኬብሮን ዳንኤል፣ ካልኣይ እሰይ ገብረ ህይወት፣ ሳልሳይ ቶማስ ፍስሃየ። ኣብ ናይ ደቂ ኣንስትዮ ቀዳመይቲ ሜላት በረኸት፣ ካልኣይቲ ሰሰን ተስፋኣለም፣ ሳልሰይቲ ሲያና ስምኦን። ብዘይካዚ ኣብዚ ውድድር ዝነጥፉ ክንሶም ጎኒ ጎኒ ትምህርቶም ኣብ መዛዘሚ ፈተና ናይ ሻምናይ ክፍሊ ዝለዓለ ነጥቢ ዘምጽኡ እሰይ ዮሃንስ፣ ደሊና ተኸስተን ሰናይ ቴድሮስን ኣብነታውያን ብምባል መተባብዒ ናይ መዳልያ ሽልማት ተዓዲሎም። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።